ሓንቲ መወዳእታ ዶ ሓንቲ ክዛዝመልኩም? እንታይ እዩ ዝዛዝሞ? ኪድ ናብ ሕግኻ እዩ። ኣታ ሕጊ ኣታ ናብ ሕጊ ዝኸድ መንገዲ ኢና ንሕና። ኣንተ ኢለ ኢለ ጨለቕ ዘይብለካ። ስማዕኒ፣ ዋላ 10 መን ኢኻ ንስኻ ትጽብቕ? ኣነ ሓፍቲ ዛ ጽብቕቲ እስኪ ሓፍቲ። ንስኻ ሰበይቲ ትፍልጥ መስለና፣ ንባዕልኻ ተጨፍሊቕካ። ስነ ስርዓት ተኸተል። ዕንዳር። ተተኸብር ሕሸካ። ንመን ኢኻ ተኽብሮ? ንስኻ። ሓኛር። ደቂስካ ይሓድር ምሽት። ክጥዕምኾካ ኢኻ። ኣደገማ ኣስረዳ። ወዲዛ ስዲ ጨናዊ። ነግረካ ኣለኹ። ኮል ማሲካ ተረጋጋ። ተተኸብር ሕሸካ። ሓደ ዓርከይ ኢለ ና ከምዚ ኢለ ከቀራርበካ። ስነ ስርዓት ሓዝ። ገለ ገለ ስምዐና ናቲ። ኣይኮነን እሞ ተረጋጋ። ንምንታይ እሞ? ኪደ ምስ እዚ ሽዳት። ኣታ ኣኽላ ኺድ። ሰላም ሰላም ናይ ቲቪ ቻነል ተኸታተልቲ፣ ከመይ ኣለኹም? ከመይ ቀኒኻትኩም? ንሕና ዳሕና ኢና፣ እግዚኣብሔር ይመስገን። ከምቲ ንሕና ዳሕና ዘለና ከዓ ዳሕና ክትኮኑልና እናተመነና፣ ያው ለዚ ቪድዮ እዚ ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ እናገበርኩም ማለት እዩ። ያው ናይ ሎማዓንቲ ትሕዝቶና ማለት እዩ ብፕራንክ ኢና መፂናኩም ዘለና። ፕራንክ እንገብሮ ሎማዓንቲ መምህር ላከ እዩ ዝኸውን ዘሎ። ያው መምህር ላከ፣ ትማሊ ሎማዓንቲ እንዳደወልኩ ጨቅጨቅ ኣቢለዮ ነይረ። ዝኾነ ጉዳይ ይደልየካ እኒኹ ገለ እናበልኩ ማለት እዩ። ስለዚ እሺ ኢሉኒ ኣሎ። ያው ቆፂረዮ ኣለኹ ሎማዓንቲ፣ ቪድዮ ኣነ ፕራንክ ክገብሮ ማለት እዩ። ስለዚ፣ ንእሽተን ተፀበየኒ እየ ኢለዮ ዘሎ። ምስ ሙሌ ዓርከይ እኒኤ፣ ብሓደ ኢና ፕራንክ ክንገብሮ ሎማዓንቲ ማለት እዩ። እቲ ፕራንክ እንታይ እዩ ዝኸውን ዘሎ? ሙሌ ዓርከይ ሓፍቱ ኣላቶ እያ። ስለዚ ንሓፍተይስ፣ ኣታሊልካያ፣ ሓዳር ክገብረልኪ ኢልካስ ኣታሊልካያ፣ ንምንታይ ከምኡ ትገብር? ብዙሓት ኣጓላትስ ንምንታይ ኢኻ ከምኡ እናገበርካ ትሽውድ? ኢሉ እዩ ክዛረቦ ማለት እዩ። ስለዚ ናቱ ሪኣክሽን እንታይ ይመስል? ባይዘወይ መምህር ላከ ኣነ ብደንቢ ገይረ እየ ዝፈልጦ፣ ንዓይ ዓርከይ እዩ፣ እሱ ምስኡ ኣይፋለጥን እዮም። ስለዚ ከምኡ ዓይነት ባህርያት እውን ጠቕሊሉ የብሉን። ምስ ሰብ ይስሕቕ ይጫወት እምበር፣ ከምዚ ዓይነት ነገራት የብሉን እና እስኪ ናቱ ሪኣክሽን እንታይ ይመስል ሓቢርና ንከታተሎ ቤተሰብ። ያው ነዚ ቪድዮ እዚ ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ እናገበርኩም ያው፣ እዚ ቻነል እዚ እውን ሓድሽ ስለ ዝኾነ፣ ሳብስክራይብ እናገበርኩም ቤተሰብ ኣተባብዑና፣ ሃናፂ ርእይቶኹም እውን፣ ኣብ ኮመንት ኣቐምጡልና ማለት እዩ። ስለዚ ንመምህር ላከ ደዊልና ኣለና፣ ይመፀለ እዩ። ያው ሓቢርኩምና ናብዚ ቪድዮ ደቂ ዓደይ ይመችኹም። ይመፀለ እዩ። ደዊልካ ኣላ? ያው መምህር ላከ ይመፀለ እዩ። ያው ቤተሰብ መፂኡ። ጎይተት፣ ጎይተት። ሞኻ። ደሓን ዶ? ከመይ ከ? ሰላም፣ ሰላም። ሞኻ፣ ከመይ ከ? ደሓን ዲኻ? ከመይ ጥዕና? ከመይ? ደሓን ዶ? ሰላም፣ ከመይ ከ? ኣለና ሰላም። መምህር ላከ ማለት ንስኻ? ሰላም፣ ኣጋጣሚ ንስኻ ኣይፈልጠካን። ያው ሎማዓንቲ ብሓደ ነገር ደሊየካ እየ መፂአ። ንዓይ ትፈልጠኒ፣ ንሓፍተይ ግን ትፈልጣ? ንሓፍታ ሓፍቲ? እዎ። ሓፍታ ኸ ዘይፍለጥ? መን ድያ? እና ሓውኸ? ንሓፍተይሲ ኣጥኒስካ ገዲፍካያ። ጥሩ ንእሽተይ ሓፍተይ የብልካን ድዩ? ከምኡ ጌርካስ ኮለል ኢልካ ትሓስብ። ካባይ ኣይኮነን ክትብላ። ብዙሓት ኣሕዋት ኣለዋ። እሞ ኣጥኒስካሲ ካባይ ኣይኮነን ጠኒስኪ ባዕልኻ። ሓፍትኻ እውን ሓፍተይ እያ። መጀመርያ ተረጋጊእኻ ተዛረብ። ሓደ ምስ መን ከም ትዛረብ ኣለኻ ኣጻሪኻ ተዛረብ። ኣታ ወዲ ኣነ ፈሊጠ እየ መፂአካ። ንሓፍትኻስ ዝኣክል ኣጥኒስዋ ኢሎምኻ። እወ ባዕላ ኣጥኒሳትኒ፣ ኣጥኒስኒ። ንስኻ እኮ ደሪኻ ኣውፂእካያ። ንእሽተይ ትሩ ስኽፍታ የብልካ። ኣዴኻ የብልካን ድያ? ሓፍቲ የብልካን ድያ? ኣዴና እኮ ኢለ። እሞ ስለምንታይ ደኣ ከምኡ ትገብር እንድሕር ሃልያ? ገይረዮ ድየ? ርግጠኛ ዲኻ? መን ኢኻ? ኣታ ርግጠኛ፣ ሚእቲ ሚእቲ ርግጠኛ ኣለካ። ንምንታይ ርግጠኛ ትኸውን? ንስኻሲ ኩሉ ኣብኡ እኒኦ ዓርከይ እውን ይፈልጠካ እዩ። እኮ ዓርከይ እዩ። ተፀዊዑ እኮ ይመፅእ እምበር ንስኻ ፀዊዕካኒ እኮ። ኣታ ንስኻ እማ ግብርኻ ፈሊጥካ ተሓቢእካ ኢኻ ነይርካ። ሰላም ሽግር ረኺበካ ኣለኹ ድሕሪ ክንደይ ኣዋርሕ። እንታይ ደዊልካለይ ስልክስ ምልዓል ኣብየካ? ስልኪ ካበይ ክፈልጣ? ስልኪ ደኣ ዓፂኻዮ ቀይርካዮ ስልኪ። ሓፍትኻ ስልኪ ቀይሩ ጠፊኡኒ ድያ ኢላካ ኮይና? ንሳማ ኣብይዋ ንብዓት ይድረራ እኒሀ። ኣነ እሞ ነትኩም ኢኻ ዝገርዋ። ኣረ ተይ ደኣ ትሕስቦ። ሕጂ ክነግረኩም ነቲ ሓሳብ እዚኣ እታ ኮንኪ ኢልና እሱ ሓዋ እዩ። ንዓይ ነግረቶ፣ ኣነ እየ ስሒበ ኣነጋጊረያ። እንታይ ክብል ቀለብ ብክንደይ ተረጋጋእ፣ ኣዛረበኒ እሞ ክዛረብ እሞኒ ካብ መጨረሻ ንስኻ ትዛረብ። ከመይ ጥዑይ ሓሳብ ከየምጻእካ ከመይ ገይረ ክዛረበካ? ኣዛርበኒ ዶ? ሓሳበይስ ኣወደኒ። እታ ቆልዓ ቀለብ ንብዓት እያ ኮይና ዘላ ይብለካ ኣለኹ። እታ ኮንኪ ኢለ ብክንደይ መከራ እየ ኣነ እየ ኣዛሪበያ። ጸገም ኩሉ ጸገማ ነጊራትኒ። ኩሉ ጸገማ ምስ ነገረትኒ ችግር የብሉን። እሺ እንታይ እዩ እሞ ሕጂ ብሓደ ኣለኹም ዲኹም የለኹም ኢለያ። ብሓደስ የለናን። ኣይናተይን ኢሉ ጠሊሙኒ እያ ኢላትኒ። ኣይናተይን። ስለዚ ንስኻ እታ ቆልዓ ሓደ ንክትረጋጋዕ ሞክራ። ናብ ዘይኮነ በረኪና ሰተኹ ዶ ተሓነቕኩ ዶ ሞትኩ ዶ በዚ ዶ ጠፋእኩ እያ ትብለላ። ግብ ትበል። ሓፍተይ ከምኡ ኣይትበላታ፣ ስነ ስርዓት ግበር። ኣታ ተረጋጋዕ፣ ኣይተረጋጋዕ። ውላድካ ሒዛ ግብ ትበል ትብለላ። ኣይ፣ ኧረ በረኪና ኣነ እንድሕር ዘትያ፣ ኣነ የንቆርቁረላ ኣለኹ። ንዓኻ ኢኻ እንቁረጥ። ጎበዝ ኢኻ። ብኸመይ መዐቀኒ ኢኻ ትንግር? እንታይ ኢኻ ክሰርሕ ነይራ? ኣታ? ሰብ ኣኽቢርካ፣ ዘይትፈልጦ ሰብማ ኣኽቢርካ ተዛረብ። ንስኻ ብኸምዚ ጌርካ ንዓይ ክትእምነኒ ኣይትኽእልን። ብሓይሊ ዝእምነኒ ሰብ ከኣ የለን። ሓቅነተይ ከውፀኒ እዩ። ብሕጊ ጥንጥን ምስ ኣበልኳ ሽዑ ትፈልጣ። ሰነፍ። ሕጂ እውን ወዲ ግዜ ደይኮንካ? ሕጂ እውን ኣጻሪኻ ተዛረብ። ኣነ ከምኡ ዝገብር ተራ ሰብ፣ ተራ ርካሽ ሰብ ኣይኮንኩን። ኣታ ተራ ሰብ እምበር ርካሽ እምበር ንስኻ ርካሽ። ንማንም ክትጥይቕ ትኽእል ኢኻ፣ ንማንም። ጓል ኣንስተይቲ ንስኻ እንድሕር ኣጥኒስኩም እንተኾንካ፣ ናተይ ኩን እንተኾንካ፣ ርካሽ ኢኻ፣ ርካሽ። ንነብሰይማ ብጣዕሚ እየ ዝኣምን። ንጓል እንኳን ኣጥኒሰ፣ ንጓል ሓንቲ ንሰከንድ፣ ሓንቲ መዓልቲ ኣታሊለ ኣይፈልጥን። ሕጂ ክትኣምነሉ ትኽእል፣ ንማንም። ንጓል ተደሊኻ ንመሓዙት ደስ ዝበለካ ጠይቀ፣ ከምኡ ዓይነት ባህሪ ዘለዎ ሰብ ኣይኮንኩን። ወይ ሓፍትኻ ኣብ ዝኾነ ይኹን ኣካል መፂኣ ጠኒሳ፣ ካብኡ እቲ ኣካል ንሱ ምስ ሰኣነቶ ብቐረባ ንመን ክሽውዶ፣ ንመን ከልግበሉ ኣለኒ ኢላ ንዓኹም ካባኹም ሓራ ንምውፃእ ትጥቀመሉ ኣክሽን እንተኾይኑ ንገረኒ። ዝመላጥ መልሓስካ ንሓፍተይ ዕሽሽ ንዓኹም ክተታልል ጀሚርካ። ንእሽተይ ትሓፍር? ጸረፍኩኻ ኣለኻ። ኣታ ጸርፊ ይሕለካ ንዓኻ። ኣይተረጋግዑ እሞ ችግር የብሉን። ኣይ ብምርዳእ ዝፍታሕ ነገር እኮ እዩ። ኣታ ሓዚ ኢዳ ሓዚ ኣብ ቅድሚኻ ዘይለትን ሰሚዕካ። ስለ ዘይፈልጠካ ክብሪ ኣለኒ። ሓደ ክልተ ከሕልፈልካ እየ። ወፅእ። ተረጋጋዕ እሞ ችግር የብሉን። እዚ እኮ ብምርዳእ ዝፍታሕ ነገር እዩ። ሓደ ንስኻስ ዓብዪ ሰብ ኢኻ። ንምንታይ ንስኻስ ዓብዪ ሰብ እናበልኳስ ንምንታይ ከምኡ ትገብር? እሞ እንታይ ሕጂ ከ ንእሽተይ ዲኻ ኢለካ? ኖ፣ ኖ፣ ኮነ ንእስካ እኮ ይበልኩኻን። ግን ካባኻ ዘይጽበዮ ነገር ከዓ ስራሕ። ኣነ በርግጥ ብስሩ ላቃ ከምኡ ትገብር እየ ኢለ ኣነ ኣይኣምንን። ስለዚ ኣብ እምነትካ ጽናዕ። ከመይ ገይረ ይገብር ኢልካ ትሓስብ? ከመይ ገይረ እሞ ኣይኮነን ገይርኒ እናለትካስ ጠኒሳ እናለትና ሓፍቲ ከመይ ጌርካ እንታይ ዘየምን ምኽንያት እንታይ ጠኒሳ እናረኣኹ ኣነ እሞ ከመይ ገይረ? እሞ ከመይ እንዳ ጠኒሳት ከይጠነሰት መቸም ጠኒሳ እየ ትብለካ እያ እታ ቆልዓ። ባዕልኻ ትፈልጥ ካባኻ ትኾን። ኣይብለኒ የለ። ዋ። ስለ ከብዳ ሓንቲ ሰበይቲ ጠኒሳ ስለ ዝመፀት፣ ልዕሊ ሰበይቲ ስለ ኣክየ ጥኒስዋ ማለት ድዩ? ኣታ ኣይትሓፍር እንዲያውም ሕፃ። እሺ፣ ትኽክል የብልካን። እሞ ጠኒሳ መፅያ ደኣ ይብለኒ። ጠኒሳ፣ ሰበይቲ ክትጠንስ እያ፣ እንታይ ክትገብር እያ? ኖ፣ ኣይኮነን፣ ስማዕና፣ ተረጋጋዕ እሞ መጀመርያ። ኢድኻ ኣነ ጥኒስዋ፣ ንኣከ ጥኒስዋ፣ ደይጥኒስዋ ኢልኩም ክተጣሪ ትኽእል እምበር፣ ንኣከ ድዩ ወሲድዋ ወሰዳ፣ ነታ ጓል ክተጣሪ ግድንኩም እዩ። ተረዲእካ ድዩ? ካብኡ ጠኒሳ መፅያስ በቃ ሓፊረ። ጠኒሳ መፅያ እንታይ ትሕፍር ኣለካ? ምጥናስ እዩ። እሞ ንስኻ ኮነ ኢልካ ብሰንሰለት ዝኣለኽካዮ ኣጀንዳ እዩ። ባዕልኻ ጥኒስካ ንዝኣከ ዓርከይ በዓል ቤተሰብ የለ ከምዚኣ ገለ ከልግዎ ኣለኒ። ቆልዓ ምዕባይ ስለ ዝኣበየካ ኢለ ይኣምና። ስማዕኒ፣ ኣረ፣ ኣነ ከም ዘይኮንኩ ትፈልጥ ኢኻ። ቴዲ ይፈልጥ እዩ። እንታይ ስለ ዝፍጠር እዩ። ሓደ ሓፈር ትጥነስ ገለ መለ ይትበለና፣ እ? ሓዳር ትገብረላ ትኾን ትኾን። ከም ሓፍተይ እንታይ ኢልካ ነብር ከይመስለካ። ነግረካ ኣለኹ። ኣዳምፅ። ብሓይሊ ሓዳር ዝግበረኒ የለን። ኣብዚ የጥነስኩሉ። ፈቲኻ ብፍንጫኻ ድማ ሓዳር ትገብረላ ወይ ከዓ ችግር የብሉን። ተረጋጋዕ እንዳ። ነግረካ ኣለኹ። ተረጋጋዕ መድሓን። ክብሪ ኣለኒ ሕጂ እውን ንሰብ። ክብሪ ተዝብለካ ጓል ኣንስተይቲ ተጥኒስካ ኣጥነስኩ ይትብል። ኣንታ እንኳን ንዓኣን እታ ጓል ኣንስተይቲ ምስ ኣባኻ እውን እሲ ኣባኻ ውርድ ዝበለ ሰብማ ክብሪ ኣለኒ ሕጂ እውን። ችግር የብሉን። ብጣዕሚ ትሕፍር። ሓፊረ። ከም ትዛረብ ዘለኻ እማ ብስረ ኣይፈለጥካን ሕጂ እውን። ሓደ ከመይ ካብ መን ጠኒሳቶ ኣጻሪኻ ንሓፍትኻ ፈትሽ። ኖ። ካብኡ ሓፍትኻ ምስ ፈተሽካ ናበይ ኣጻሪኻ ምጸኒ? ችግር የብሉን። ኣብ ኣደባባይ ዝኣከ፣ ኣብ ኣደባባይ ማንም ዝፈልጠኒ ሰብ እኮ እዩ። ንማንም ዓይነት ጓል ከታልል ከም ዘይክእል ማንም ባዕሉ እውን ይፈልጥ እዩ። ሕጂ እንታይ ስለ ተፈጠረ እዩ? ንዕማ ክንደይ ዓመት ታልኪ ዓርኪ እንዳለ ንስኻ ተጎዝጊዙ ኢኻ ነይሩ። ሓፍቲ ግን ንብዓታ ምስ ረኣየ ንሱ እዩ ኣራኺብዋ ነይሩ፣ ኣራኺቡ። ንብዓታ ሪእታ። ንእሽተይ፣ ንእሽተይ ውርደተኛ። ኧረ ብስሩ ብጣዕሚ ወዲ ግዜ ትመስል ንስኻ። ጓል ኣንስተይቲ ተጥኒስካ እስከ ብጣዕሚ ሓፊረልካ። ተረጋጋዕ፣ ወዲ ዓርከይ። ኣቲ ወዲ ዓርከይ፣ ሰምዕ ኣለኻ፣ እንታይ ድዩ? ተረጋጋዕ እንዶ፣ ተረጋጋዕ። ወዲ ግዜስ ከመይ ዝበለ እዩ? መልሰለይ እስኪ። ብጣዕሚ። እንተ ሓንቲ፣ እንተ ሓንቲ እዛ መላጥ መልሓስካስ በቃ ኮይንዋ። ጓል ኣንስተይቲ ተጥኒስካ እንታይ ክዓብስ? ትጻረፍ ኣለኻ፣ መላጥ ኢልካ። ኣታ ንዓኻ ክጸርፈካ መውቃዕቲ እውን የለካ። ግን ኣኽብሮት ናይ ሰብ የለን። ንመን ኢኻ ትውዕል? ንዓኻ። ተረጋጋ። መን ኮንካ ኢኻ ትውዕል? ኣኾነ ንዋይ። መን ኢኻ ኮንካ ትውዕል? ከምቲ ናትካ ውርደተኛ ኣይኮንኩን ነግረካ። ክብሪ ኣለኒ። ሕጂ እውን ፈቲኻ ጸሊእኻ ወይ እመነሉ ካብ ከምዚ ኢልካ ይጻረፍ ንዋ። ንስኻ እንታይ ክብሪ ኣለካ? ኣታ ስማዕ ዋይ ውርድ። ስማዕ፣ ከምኡ ኣይተደልና። እወ፣ ጻሪ። 10 ኣጀንዳ ሒዝካ መጺኻ ኣብዚ ንዓይ ትጠብቀኒ። ኣጻሪ መጨታ ንሓፍተይ ስጻሪ መጨ ነገር። ስማዕኒ፣ ችግር የብሉ፣ ሙሉእ ዓርከይ። ኣነ ከረድኦ ቀስ ኣቢለ፣ ችግር የብሉ። ማለት ኣነ ሓቂ ድዩ ሓቅን ምእማን ስለ ዝኸብደኒ ነይረ ቅድሚ ሕዚ። ኣኾነ። እሺ። ማለት ንስኻ መምህር ኢኻ ወዶ? እወ። መምህር ኢኻ፣ ክተምህር ዝግባእካ እናሃለወስ ናብ ከምዚ ዓይነት ጌጋታት ምእታው ኣነ ኣይደነው እንደ። ባይ ዘ ወይ ብዙሕ ነገር ይሰምዕ። ብኻልእ ሰዓት እውን ዝኾነ ይኹን ነገር ይሰምዖም እንደ። ግን ኣይ፣ ከምኡ ይገብር እናበልኩ፣ ሸለል እናበልኩ ይሓልፍ። እንታይ ዝብል ኢኻ ትሰምዕ? ችግር የብሉን፣ ከረደካ ይክቆስበል። ተረጋጋዕ እሞ መጀመርያ ሓዘኒ። ኣነስ ይሰምዕ እየ፣ ዝኾነ ዘረባታትስ ይሰምዐልካ እየ። ግን ላካ ዓርከይስ ከምኡ ኣይገብርን። ንሱስ ከመይ፣ ንምንታይ ማለት ስለ ተማኽረኒ ነርካ እውን፣ ንስኻስ ስለ ተማኽረኒ ከምኡ ኣይትገብርን ዝብል ሓሳብ ነይርኒ። ሕጂ ግን ብኣካል ምስ ረኣኹ እየ ዳርጋ ናብ ምእማን ዓይነት ብኸመይ ትኣምን? ስምዓኒ ዋይ። እዛ ቆልዓ ጥራይ እዚኣ ብቻ ኮንካ ንኸውን ጌርካ። ብዙሓት ኣጓላት ኣለዋ። ይትረፍ ኢቭን ማርክ ክመልአልኪ እናበልካ ኢኻ ትምልሻ። ንምንታይ እስኪ ብማርክስ ብቁፅርና ብህይወት ትቐድም? ኣታ ሰይድ ዓርከይ እዚ ውርደተኛ እዩ። ክንደይ ዓመት ምሳኻ ዘይፈልጦ ነይርካ። ኣታ ማንም ሰብ እዩ ዝወርየልካ፣ በቃ ብዝሓለፍካ ይኸይድ ኣሎ፣ በቃ። እሞ ኩሉ ሻዕ ትረኽበኒ ዲኻ ዘይትነግረኒ? እንታይ ተኣምር ዶ? ኣይትፈልጠንን ዲኻ? ከምዚ ትገብር ኣይትገብር ኣይመስለንን ነይሩ። ኣነስ ስለዚ ኸ ብኸመይ ኣሚንካ? ኣብዚኣ መልሰለይ። ብኸመይ ኣሚንካ? ኣታ ሓፍተይ ርእየ ኣሚነታ። ሰነፍ። ንሓፍትኻ ርኢስ እንታይ ኣሚን? ንሓፍቲ፣ ሓፍተይ። ንሓፍትኻ ርኢኻ። ንሓፍቲ። እንታይ ወደይ ጠኒሳ ክብለካ ኣለኹ። ጠኒሳ ጽቡቕ። ልዕሊ ጥንሲ ሞት ኣይኒራ ካሊእ። ጽቡቕ ድዩ ዘሎ? ኣታ ጠኒሳ ጽቡቕ። ስማዕ። ሓደ ተረጋግዑ፣ ስነ ስርዓት ተዋግዑ። ንምንታይ ከምኡ ትገብሩ ኣለኹም? ስነ ስርዓት ተዋግዑ። ባዕልኻ እኮ ርካሽ ሒዝካለይ መጺኻ። ርካሽ ይስለና ዓሳ። ርካሽ። ሰነፍ። ሙሉእ ዓርከይ፣ ከምኡ ትገብር እንድሕር ኮንካ ኣነ ምሳኻ እውን ክገብር እየ። ስለዚ ሓደ ብስነ ስርዓት ተዋጋዕና፣ ብስነ ስርዓት እዩ። ሲጀመር ዘምፀና ዕላማ እውን ካሊእ ነይሩ። ንስኻ ናብ ዘይኮነ ነገር ተእትወና ኣለኻ። ስምዕ እኮ ኣለኻ ትሄድ ዓርከይ። ካብኡ ንላዕሊ መጀመርያ እንታይ ተስማዕ ትባል ታምፃ። ኣታ ኣነ እዛ ጥዒ መስልኒ እባ ከማኽሮ መፅእ። እስኪ መጀመርያ ስለ ዘምፀና ሓሳብ ርእቶ። እዚ ከም ተማኽረኒ። እንታይ ኢኻ ዶ? ኣታ ሓደ ተረጋጋ። ካልእ ግን ተብዝሕ ኣላ። ኣታ ኣነ ከምኡ ይገብርን ስብእና ዘለኒ ሰብ እየ። ኣታ ሰብኣዊ ርህራሄ ዘለኒ። ጓል ሰብኣይ ኮይኑ ይስምዓካ ኣሎ። ጓላት በቃ ናይ ዝተላል ሰብኣይ ኮይኑ ይስምዓካ ኣሎ። ስብእና ማለትማ ሰብኣዊ ርህራሄ ኣለኒ። ሰብኣዊ ርህራሄ ተዘይህልወካ ጓላት ይሸወድካ ነይርካ። ኣይሽውድን ሕይውን። ሓሳስ። ጌጋ መንገዲ ትኸድለኻ እንዴ? ስምዓና እንዶ። ጸርፍኻ ግን ብጣዕሚ ይቐልል። ስምዓ ኣነ ግን ብጣዕሚ እየ ዘመስግነካ። ከምዚ ዓይነት መጀመርያ ግዜ ስለ ዝረኸብኩኻ ንዓኻ ብገርም ክብለካ ኣይደልን። ንስኻ ደኣ እውን። ነገራትካ እታ ሓፍተይ ግን ተንብዓ ማለት እዩ። ናብ እንዳ ሓግኻ ክትከድ ትኽእል። ኣታ ንዓኻስ ናብ እንዳ ሓጊ ዝኸይድ የብሉ። ኣነ ኣታ እቲ መውቃዕቲ እንታይ መውቃዕቲ ኣድሊካ ንዓኻ ሓፍ ኣቢለ ኣታ ዘይገበረካ። ኣነ ዝገርመንስ ንዓኻስ ዓርኪ መን ኢኻ ቴዲ ዘይኮንካ? ወቴድ እንታይ ደኣ እሞ ንመን ኢኻ ቴዲ? እንታይ እሞ ክትዘናገዕ ዲኻ? ክትዛረብ ኢኻ፣ ክትዘናገዕ ጅም ዲኻ? ኣታ እሞ ኣነ ካብ ኣታ ቴዲ ዓርኪ ቴዲ ትረኽብ? መንነትካ ኣይትፈልጦን። ሲጀመር ብስርዓት ኣነ ንዓኻ ዓርከይ ኢለ ምቕራበይ ብጣዕሚ ሓፊረ። ኣሕፊርካኒ ብጣዕሚ። ካብ መጠን ንላዕሊ። ብጣዕሚ ማለት እዩ። ብጣዕሚ ሓፊረ። ብስሩ ይትረፍ ዓርከይ ብስሩ እውን ካብ ከሳል ክትኮርዕ። ኣታ ካበይ፣ ካብ ከመይ ገይረ ዝኮርዕ? ከመይ ትኮርዕ ዶ? ምስ ረሓቕኳ። ውርደተኛ። ሳራ ክትሕቕኻ እምበር ጌርካ ጌርካ እምበር ተላ። ኣታ ከማን። ኣታ ዓንዳር። ተትኸብር ሕሸካ። ንመን ኢኻ ተኽብሮ? ንስኻ። ሓኛር። ተወሲድካ እምበር፣ ደቂስካ ይሓድር ምሽ። ብጥዕሚ ኮካ። እዛ ስዲ ጨናዊ። ደደብ። ነግረካ። ኮል ማሲካ ተረጋጋ። ተትኸብር ሕሸካ። ሓደ ዓርከይ ኢለ ና ከምዚ ኢለ ከቀራርበካ። ስነ ስርዓት ሓዝ። ዘለ ዘለ ስምዐ ናራቲ። ኣይኮነን እሞ ተረጋጋ። ንምንታይ እሞ? ቅደም እዚ ሽዳት። ኣታ ኣኽላ ኺድ። ና፣ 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 ዓርከይ፣ ና፣ ፍራንክ፣ ና። ጽናሕ፣ ኣይተብሎ፣ ከይተቋርጽ። ፕራንክ፣ ካሜራ፣ ካሜራ። ቤተሰብ። ሰላም፣ ሰላም ተኸታተልቲ ቤተሰብ። ያው ከም ዝረኣኹሞ እዚ ቪድዮ፣ ሓውና ንእሽተይ ኣናዲድናዮ፣ ዘይሓሰብናዮ ዜናት ኢና ሂብናዮ። ኣይተሰሚዕካ እስኪ? ብስሩ ከምዚ ዘይገብሮ ነገር ብጣዕሚ እዩ ክመናደድ ንሱ። ብስሩ ካባይስ ብስሩ ኣብ ህሊናይ ከምዚ ዓይነት ነገር ዝገብሩ ሰባት ብጣዕሚ ስለ ዘናድድንስ። እንታይ እሞ ሕጂ ከይገበርካዮ እንዲ? እዛ ሽራም። ኣያ ምን ይተቆጥዕ? ሰላም፣ ሰላም፣ ክቡራት ተኸታተልቲ፣ ያው መምህር ሓውና ከም ዝረኣኹሞ ዜናት ኢና ሂብናዮ። ብዙሕ ኣናዲድናዮ። ያው ከመይ እሞ ተሰሚዕካ? ብጣዕሚ ኣናዲዶም እዮም። ምክንያቱ ከምዚ ዓይነት ነገር ኣብ ደቂ ኣንስትዮ ዝፍፀም በደላት ብጣዕሚ ካብ ዘሕዝነኒ፣ ኣነ ብጣዕሚ ኩሉ ግዜ እንዳሓዘንኩ ዝነብር። ለዛም ከምኡ ገይሮም ከታልሉ ከለዉ ከምዚ ስለ ዘይፍፅሞ እዚ ነገራት እዚ ብጣዕሚ እዩ ተናዲደ ነይረ። ዝሮ ዝሮ ብጣዕሚ ሕማቕ ተሰሚዑኒ። ምክንያቱ ዘይናትካ ክትወሃብ ከለኻስ በቃ ሲሉ ዘይገልፀካ ክኾን ከሎ ብጣዕሚ መሕዘኒ መሕፈርን እዩ። ከምዚ ዓይነት ነገራት ከዓ መሕፈሪ ስለ ዝኾነ ኣነ ብዙሕ ከምዚ በቃ ኣጓላት ከታልል ሕልሚ እውን የብለይን። ግን ዝሮ ዝሮ ንእሽተይ ተናዲደ ነይረ። በዚኣ ድገም። እንኳዕ ሓንቀኒ በቃ እሞ መወዳእታ ዳርጋ ከጥፍአኒ እኒሄ በቃ ኮነ ናብ ሕጊ ኣይንኸድን ገለ ምስ በልኩ፣ እሞ ክውዕኒ እዮም ደልዮም እኒኦ ኢለ፣ የድውስ ዳርጋ ክነንጠልጥለካ ምስ በለኒ፣ እዚኦም ደኣ ክውዕኒ እዮም መፂኦም ኢለ ዳርጋ ክበኣሰኩም ይሓስየ ነይረ። በቃ ተዘጋጅየ ነይረ ዝሮ ዝሮ። ባይ ዘ ወይ ቤተሰብ፣ እዚ ፕራንክ እዚ፣ ያው ከምቲ ዝሓሰብናዮ እኮ ዋላ ተዘይኮነ ንሕና ንእሽተን ሓሳባት ናይ ምጥብጣብ ነገራት ነይሮምና እዮም፣ ጀመርቲ ምስ ምዃንና። ያው ባይ ዘ ወይ ተሳኺዕልና እያ ከም ምስኻዕ። ኣብ ቀጻሊ ግን ብዝገርም ቪድዮ፣ ብዝገርም ፕራንክ ክንመጻኩም ኢና። ኣብ ቀጻሊ እውን ሒዝናዮ ክንመጽእ ኢና። ባይ ዘ ወይ፣ መምህር ላእከ ይበሃል ወይ ከዓ ሸሪፎ እናበልና ኢና ንጽውዖ። ቤስት ዓርክና እዩ። ያው ብጓላት ቀልዲ ኣይፈቱን፣ ኣሕዋቱ ብጣዕሚ እዩ ዘኽብረና። ያው ከምቲ ዝረኣኹሞ እዩ እቲ ነገራት። እና ቤተሰብ ይመችኹም። ነዚ ቪድዮ እዚ ሓደሽቲ ዝኾንኩም ግን ሳብስክራይብ ግበሩ በጃኹም። ይመችኹም በቃ።